ሰላም ሰላም ክቡራት ተኸታተልተይ፣ ከመይ ቀኒኹም? ተስፉ ክንፈ ወዲ ክንፈ። ንሎሚ ሒዘልኩም ቀሪበ ዘለኹ ኣርእስቲ ቃላት ብርቱዕ ሓይሊ ኣለዎም ዝብል እዩ። ካብዛ ቪድዮ ብዙሕ ጠቓሚ ትምህርቲ ክትረኽቡ ኢኹም ዝብል እምነት እዩ ዘለኒ። ክሳብ መጨረሻ ምሳይ ሓቢርኩም ክትጸንሑ ኸኣ ብኽብሪ ይዕድመኩም። ሰናይ ምክትታል። ሕራይ፣ ብዘረባና ንብዙሓት ሰባት ብእወንታ ኮነ ብኣሉታ ክንጸልዎም ንኽእል ኢና። ምኽንያቱ ቃላት ብርቱዕ ሓይሊ ኣለዎም። ኣነ፣ ንስኻ፣ ንስኺ ውጽኢት ናይቶም ብቐጻሊ እንጥቀመሎም ቃላት ኢና። እንተ ደኣ ምስ ነብስና ብቐጻሊ ሕማቓት ቃላት ተጠቒምና ንዘራረብ ኮይንና፣ ውጽኢትና ኸኣ ከምኡ እዩ ዝኸውን። ንኣብነት፣ ኣነ ሕማቕ እየ፣ ድኹም እየ፣ ክዓብን ክልወጥን ኣይክእልን እየ፣ ካብ ሰባት ፍቕሪ፣ ሓልዮት፣ ክብሪ፣ ተቐባልነት የብለይን፣ ኣነ ሕጉስ ኣይኮንኩን፣ ሰላመይ ጠፊኡ ዝብሉ ሕማቓት ቃላት ተጠቒምና ምስ ነብስና ንዘራረብ እንተ ደኣ ኮይንና፣ እቲ ዘጋጥመና ውጽኢት ከኣ ልክዕ ከምኡ እዩ ዝኸውን። ምኽንያቱ ከምቲ ንደልዮ ዘይኮንናስ፣ ከምቲ ብቐጻሊ እንሓስቦን እንዛረቦን ኢና ንኸውን። ስለዚ ክቡር ተኸታታሊ፣ ቃላት ኣብ ህይወትካ ዘለዎም ታራን ጽልዋን ምፍላጥ ኣዝዩ ኣገዳሲ እዩ። ምኽንያቱ ቃላት የነቓቕሑ፣ የበራትዑ፣ ተስፋ የስንቑ፣ ንዝሓዘኑ የጸናንዑ፣ ንዝተሰብረ ይጽግኑ፣ ንዝተፈላለዩ ይእክቡ፣ የፋቕሩ፣ ይሃንጹ፣ ሰላም ይዘርኡ። ብቓላትካ ንነብስኻን ንኻልኦትን ከተነቓቕሕን ከተበራትዕን ትኽእል ኢኻ። ብቓላትካ ሰላምካ ኣስፊንካ ሰላም ንኻልኦት እውን ክትዘርእ ትኽእል ኢኻ። ንዝሓዘኑ፣ ተስፋ ንዝቖረጹ ልቦም ክትፍውሶም ትኽእል ኢኻ። ቃላት ኣዝዩ ብርቱዕ ሓይሊ እዩ ዘለዎ። በቲ ካልእ እውን ቃላት ልቢ ሰብ ይሰብሩ፣ ስምዒታት ይጎድኡ፣ ተስፋ የቑርጹ፣ የዕንዉ፣ ንዝተኣከቡ ይበታትኑ፣ ሞራል ይሰብሩ፣ የቐንዝዉ፣ ሰላም ይኸልኡ፣ ኲናት ይኸፍቱ። ብሰንኪ ቃላትካ ሰላምካ ከተጥፍእ ትኽእል ኢኻ። ንነብስኻ የሕሲርካ ንኻልኦት ከተዋርድ ትኽእል ኢኻ። ስምዒታትካን ስምዒት ካልኦትን ክትጎድእ ትኽእል ኢኻ። ንርእስኻ ተስፋ ቆሪጽካ ንኻልኦት ሞራሎም ክትሰብሮም ትኽእል ኢኻ። ክሳብ ክንድዚ እዩ ሓይልን ጽልዋን ዘለዎም። ነፍሲ ወከፍ ተውጽኦም ቃላት ንዓኻ ኮነ ንኻልኦት ብእወንታን ኣሉታን ከም ዝጸልዉኻ ፈሊጥካ ብጥንቃቐ ተጠቐመሉ። ቅድሚ ምዝራብካ፣ እዚ ክብሎ ደልየ ዘለኹ ኣብ ልዕለይ ኮነ ኣብ ልዕሊ ካልኦት እንታይ ጽልዋ ከሕድር ይኽእል ኢልካ ሕሰብ። ክትብሎ ስለ ዝደለኻ ጥራሕ ስቕ ኢልካ ኣይትዛረብ። ብሰንኪ ቃላትካ ንዓኻ ኮነ ንኻልኦት ኣብ ሓደጋ ዘእቱ ነገራት ኣይትፈጽም። ቃላትካ ኣብ ሓዳርካ፣ ስራሕኻ፣ ኮታስ ኣብ ኩሉ ማሕበራዊ ንጥፈታትካ ይጸልዉኻን ይውስኑኻን ምዃኖም ፍለጥ። ብቓላትካ ትሕጎስ፣ ትጉሂ፣ ትኸብር፣ ትሓስር፣ ትዕወት፣ ትፈሽል፣ ትብርትዕ፣ ትደክም። ስለዚ ሕማቓት ቃላት ካብ ኣፍካ ካይወጹ ተጠንቀቕ። ቃላት ንምህናጽ እምበር ንምዕናው ኣይትጠቐመሎም። ብቓላትካ ሰባት ክሓዝኑ፣ ክወድቁ፣ ክፈላለዩ፣ ተስፋ ክቖርጹ ምኽንያት ኣይትኹኖም። ቃላትካ ንዓኻ ገለጽቲ እዮም። ንስኻ መን ምዃንካ እትፍለጥ በቶም ብቐጻሊ እትጥቀመሎም ቃላት ኢኻ። ትጥቀመሎም ቃላት ንኣተሓሳስባኻን መንነትካን እዮም ዘንጸባርቑ። ብቓላትካ ጥራሕ ዝኾነ ሰብ መን ምዃንካ ክፈልጠካን ክመዝነካን ይኽእል። ምኽንያቱ ቃላትካ ንባህሪኻ፣ ጠባይካ፣ ስነ ምግባርካ፣ ሰብኣውነትካ፣ ትብዓትካ ይገልጹ እዮም። ስለዚ ቃላትካ ክትውርውር ከለኻ፣ ቃላትካ ክትሰዶም ከለኻ፣ ሓቀኛ ውሽጣዊ መንነትካ ትገልጽ ከም ዘለኻ ፍለጥ። ደስ ዝበለካ ኣብ ክንዲ ምዝራብ፣ ክትብሎ ዘለካ መሪጽካ ተዛረብ። ደስ ዝበለካ ክትምገብ ትኽእል ኢኻ። ቃሕ ዝበለካ ክትዛረብ ግን መሰል የብልካን። ኣብ ልሳንካ ዝመፁ ቃላት ምውርዋር ብሞራል ኮነ ብሕጊ ቅቡል ኣይኮነን። ከምቲ ካልኦት ደስ ዝበሎም ቃላት ተጠቒሞም ስምዒትካ ክጎድኡ፣ መሰላትካ ክግህሱ ዘይትደሊ፣ ንስኻ እውን ንቓላትካ ኣብ ልዕሊ ካልኦት ሰባት ስምብራት ከይሓድጉ ክትጥንቀቐሎም ይግባእ። ለባምን ዓሻን ብኣጠቓቕማ ቃላቶም እዮም ዝፈላለዩ። ዓሻ ከይሓሰበ ይዛረብ፣ ለባም ግን ኣስተውዒሉን ሓሲቡን ይዛረብ። ስለዚ ቅድሚ ምዝራብካ ቃላትካ ኣብ ልዕሊ ካልኦት ስምብራት ካይገድፉ ተጠንቀቕ። ሓንሳብ ዝተተኮሰት ጥይት ተመሊሳ ናብ ቦታኣ ኣይትኣቱን እያ። ወይ ሰብ ክትቀትል እያ ወይ ከዓ ከተቑስል እያ። ሓንሳብ ዝወርወርካዮም ቃላትካ ወይ ልቢ ሰባት ክሰብሩ እዮም ወይ ከዓ ሕማቕ ስምዒታት ከሕድሩ እዮም። ካብ ኣፍካ ንዝወፁ ሕማቓት ቃላት ተመሊስካ ክትእርንቦምን ክትመልሶምን ኣይትኽእልን ኢኻ። እቲ ደስ ዝብሎ ዝዛረብ ሰብ ንሱ ዘይደልዮ ነገር ክሰምዕ ምዃኑ ከዓ ክፈልጥ ክኽእል ኣለዎ። መብዛሕትና ኣብ ኣፍና ዝመፁ ቃላት ንውርውር እሞ ተመሊስና በቶም ዝመፁና ግብረ መልሲ ንሓርቕን ንናደድን። ጠንቂ ናይ ስምዒትና መጉዳእቲ ባዕላትና ኢና። ኣቐዲምና ቃላትና እንተንጥንቀቐሎም ሰባት ከዓ ሕማቕ ግብረ መልሲ ክህቡና ስለ ዘይክእሉ ውሽጣዊ ስምዒታትና ክጉዳእ ኣይምኽኣለን። ኣዝዮም ብዙሓት ሰባት ተቐዳዲሞም ንሰባት ይፀርፉን የናሽዉን። ሰባት ግብረ መልሲ ምስ ዝህብዎም ከዓ በቲ ዝመፆም ግብረ መልሲ ውሽጦም ይናደድ፣ ሰላሞም ይዝረግ፣ ውሽጦም ይቆስል። ጠንቂ ግን ንሳቶም ምዃኖም ኣይፈልጡን እዮም። ስለዚ እንተ ደኣ ደስ ዝብለካ ነገር ትዛረብ ኮንካ ደስ ዘይብለካ ነገር ክትሰምዕ ምዃንካ ከዓ ፍለጥ። ስለዚ ደስ ዘይብለካ ነገር ከይትሰምዕ ኣቐዲምካ ክትብሎ ዝግብኣካ ነገር መሚኻ ተዛረብ። ስምዒት ሰባት ሓሉ። ብሰንኪ ቃላትካ ሰባት ስምዒቶም ክጉድኡ፣ ኣብ ዘይተደልየ ህልኽ ክኣትዉ ምኽንያት ኣይትኹኖም። ቅድሚ ምዝራብካ እንታይ ይበሃልን ዘይበሃልን ምፍላጥ ምልክት ንቕሓትን ብስለትን እዩ። ኣበይ፣ መዓስ፣ ምስ መን፣ እንታይ ክዛረብ ኢልካ ምፍላጥ ኣዝዩ ኣገዳሲ እዩ። ኩነታትን ስምዒት ሰባትን ኣንቢብካ ተዛረብ። ካብ ብዙሕ ምዝራብ ተቖጠብ። ብዙሕ ተዛሪብካ ማለት መልእኽትኻን ሓሳባትካን የሕሊፍካ ማለት ኣይኮነን። ለባም ሰብ ብውሑዳት ቃላትን ጥርኑፍ ኣገባብን ሓሳባቱ ይገልጽ። ዓሻ ግን ኣብ ኣፉ ዘዝመፅዎ ቃላት ይውርውር፣ መልእኽቱ ኣይሕልፍን እዩ፣ ሓሳባቱ ኣይገልጽን እዩ፣ ስምዒት ሰባት ግን ይጎድእ። ስለዚ ዓሻ ዝዘርኦ ለባም ነይነቕሎ ትበሃል ኣበሃላ ኣብዚ እዋን እዚ ኣዝያ ገላፂት እያ። ብዙሓት ሰባት ሓላፍነት ዘይስምዖም ብዙሕ ዘየድሊ ዘረባ ክዛረቡ ይውዕሉ። መሰልን ክብርን ናይ ውልቀ ሰባት ኮነ ናይ ሕብረተሰብ እንዳዘንጠሉ ዝዛረቡ ብዙሓት እዮም። ኣክንዲ እቲ ኣነ ዝዛረቦ ዘለኹ ኣብ ልዕሊ ካልኦት እንታይ ጽልዋ ከሕድር ይኽእል ኢልካ ምሕሳብ፣ ኣብ ኣፍካ ዝመፀልካ ትዛረብ እንተ ደኣ ኾንካ ካብ ጥቕሙ ጉድኣቱ እዩ ዝበዝሕ። እቲ ዘገርም ነቲ ዝዛረቦ ዘረባ ሓላፍነት ኣይወስድሉን እዩ። እንተ ደኣ ከይሓሰብና ብሸለልትነት ቃላትና ንድርብዮም ኮንና ተመሊስና ከቢድ ዋጋ ከኽፍሉና ይኽእሉ እዮም። ሓደ በቲ ተግባራትና ውሽጣዊ ሰላም ንስእን፣ በቲ ካልእ ኸኣ ብሕጋዊ መንገዲ እውን ተሓተቲ ክንከውን ንኽእል ኢና። ስለዚ ቅድሚ ምዝራብካ እንታይ ክትብል ከም ዝግባእካ ምፍላጥ ኣዝዩ ኣገዳሲ እዩ። ሓደ ዕሽው ዝበለ ሰብኣይ ነቲ ኣብ ጎረቤቱ ዝቕመጥ ሰብኣይ ብቐጻሊ ሕማቓት ቃላት ተጠቒሙ ይጸርፎን ይዝልፎን ነበረ። እቲ ጎረቤቱ ግን ለባም ስለ ዝነበረ ዝኾነ ይኹን ግብረ መልሲ ኣይህቦን። ድሕሪ ነዊሕ ግዜ እቲ ዝጻረፍ ሰብኣይ ብሕልኑ ተረቲዑ፣ "እዚ ዝገብሮ ዘለኹስ እንታይ እዩ? ስለምንታይ ብቐጻሊ ዝጸርፎ ዘለኹ? ዘዋርዶ ዘለኹ? ንሱ ኸኣ ግብረ መልሲ ኣይህበንን። ክናስሓሉ ኣለኒ" ኢሉ ምስ ነብሱ ሓሲቡ። ኣብ መጨረሹ ናብ ኣባት ነብሱ ከይዱ፣ "ኣቦይ፣ ኣነ ኣብ ጎረቤተይ ንዝቕመጥ ሰብኣይ ብቐጻሊ ሕማቓት ቃላት ተጠቒመ ጸሪፈዮን ኣዋሪደዮን እየ። ስለዚ በቲ ዝገበርክዎ ኸኣ ሕልናይ ዕረፍቲ ስለ ዝኸልኣንስ ክናሳሕ እየ መፅየ ኢሉ ነቶም ካህኑ ይነግሮም። እቶም ኣቦ ኸዓ ዋእ እንታይ ምስ በለካ ደኣ ሕማቓት ቃላት ተጠቒምካ ትፀርፎን ትዝልፎን ነርካ? ዋእ ዋላ ሓንቲ ስቕ ኢሉ ዋላ ብጠቅም ዘይጠቅምሲ ተቐዳዲመ ሕማቓት ቃላት ተጠቒመ ዘዋርዶ ነይረ ኢሉ ይነግሮም። እቶም ኣቦ ኸዓ ለባም ስለ ዝነበሩ ሕራይ በል ደሓን በል ሓንቲ ቦርሳ ኣዳሉ እሞ ነታ ቦርሳኻ ኸዓ ክንቲት ምልኣያ። ነታ ቦርሳ ክንቲት መሊእኻ ናብ ውሽጢ ከተማ እቶ። ኣብ ውሽጢ ከተማ ምስ ኣተኻ ካብታ ቦርሳ ሓንቲ ክንቲት እንዳውፀኻ እንዳደርበኻ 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 ናባይ ምፃእ ኢሎም። እቲ ሰብኣይ ከዓ ከምቲ ዝተባሃሎ ቦርስኡ ክንቲት መሊኡ ናብ ውሽጢ ከተማ ኣምሪሑ። ካብታ ከተማ ከዓ ነተን ክንቲት እንዳደርበየ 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 ናብቶም ኣቦ በፂሑ። ኣብቶም ኣቦ ክበፅሕ ከሎ ሳንጥኡ ወይ ከዓ እታ ቦርስኡ ጥርሓ ኮይና። እቶም ኣቦ ሽዑ ተመሊሶም ሕራይ ዝወደይ እታ ቀዳመይቲ ስራሕ ሰሪሕካያ ኣላ፣ ሕጂ ከዓ ካልኣይቲ ተሪፋትካ ኣላ። ሕጂ ከዓ ናብታ ዝነበርካያ ማእከል ከተማ ተመለስ እሞ ነተን ዝደርበኻየን ክንቲት ንኹለን ኣሪኻ ኣብዛ ቦርሳኻ ኣኪብካ ኣምፃየን ኢሎም። ትእዛዝ ከኽብር ስለ ዘለዎ ሕራይ ኢሉ ናብቲ ከተማ ከይዱ። ነተን ዘውደቐን ክንቲት ከዓ በብሓንቲ ክኣርየን ፈቲኑ። ይኹን እምበር እቲ ዝበተኖ ክንቲት ብንፋስ ናብ ፈቐዱ ፋሕ ስለ ዝበለ ክረኽቦ ኣይከኣለን። ቁሩብተይ ክንቲት ሒዙ ከዓ ናብቶም ኣቦ መፂኡ። ይሄ እንታይ ደኣ ኣበይ ኣሎ ደኣ እቲ ክንቲት ኢሎም ሓቲቶም። ባ ኣቦና ኣበይ ከም ዘሎ እቲ ክንቲት ክረኽቦ ኣይከኣልኩን። ብዙሕ ፃዕሪ ብዙሕ ድኻም እኳ እንተገበርኩ ነቶም ዝበተንክዎም ክንቲት ግን ተመሊሰ ክረኽቦም ኣይከኣልኩን። እዚአን ጥራሕ ረኺበ ኢሉ ነቶም ኣቦ ይገልጸሎም። እቶም ኣቦ ኸዓ ሕራይ ዝወደይ ንኹሉ ዝደርበኻዮ ክንቲት ክትረኽቦ ከም ዘይትኽእል ይፈልጥ እየ። ንመምሃሪ ክኾነካ እየ ከምኡ ኢለካ። ነቶም ዝደርበኻዮም ክንቲት ክትረኽቦም ወይ ተመሊስካ ክትእክቦም ዘይከኣልካ ኣቐዲምካ ከይሓሰብካ ካይተረዳእኻ ዝወርወርካዮም መርዛም ቃላት እውን ተመሊስካ ናብ ኣፍካ ወይ ናብ ንቡር ቦትኦም ክትመልሶም ኣይትኽእልን ኢኻ። በቶም ዝወርወርካዮም ሕማቓት ቃላት ስምዒት ሰባት ጎዲእኻ ኢኻ። ልቢ ካልኦት ተንኪፍካ ኢኻ። ስለዚ ቃላትካ ኣብ ልዕሊ ካልኦት ሰባት ሕማቓት ስምብራት ገዲፎም እዮም። ነዚ ሰብኣይካ ውሽጡ ጎዲእኻዮ ኢኻ፣ ስምዒታቱ ተንኪፍካዮ ኢኻ። ብብዙሕ ነገር ኣብ ህይወቱ ኣሉታዊ ጽልዋ የሕዲርካ ኢኻ። ሕጂ ተጣዒስካ ኣብ ልዕሊ እቲ ሰብ ዘሕደርካዮ ተጽዕኖ ክቕየር ኣይክእልን። ካብ ሕጂ ንደሓር ግን ካብ ሕሉፍ ተግባራትካ ተመሃር። ሓንሳብ ካብ ኣፍካ ዝመለቑ ቃላት ተመሊስካ ክትመልሶም ኣይትኽእልን ኢኻ። ዝወደይ፣ ቅድሚ ሕጂ ዝፈጸምካዮም ጌጋታት ይቕረ ይኹንካ። ካብዛ ሰዓት እዚኣ ግን ነዚ ሰብኣይ ከይድካ ይቕረታ ሕተቶ። ብድሕሩ ኸ ዝኾነ ይኹን ዘቐይሙ ሕማቓት ቃላት ኣይትጠቐም። ከምዞም ክንቲት ክትኣርዮም ዘይከኣልካ ቃላትካ ኣቐዲምካ ተዘይተጠንቂቕካሎም ተመሊስካ ክትረኽቦም ስለ ዘይትኽእል ካብ ሕጂ ቃላትካ ብጥንቃቐ ምረጽ። ኣብ ኣፍካ ዝመጹኻ ቃላት ስቕ ኢልካ ኣይትዛረብ ኢሎም ኣባታዊ ምኽሪ ሂቦም። ስለዚ ኣሕዋተይ ንሕና እውን ቃላትና እንተ ብፍላጥ እንተ ዘይብፍላጥ ሓንሳብ ካብ ኣፍና እንተ ደኣ ወፂኦም ክንመልሶም ኣሸገርቲ እዮም። ካብ ተመሊስና ንጠዓስን ዋጋ ንኸፍልን ኣቐዲምና እንታይ ይዝረብን ዘይዝረብን ምፍላጥ ኣዝዩ ኣገዳሲ እዩ። ስምዒታት ሰባት ክንሕሉ ይግባእ። ስምዒታትና ካይጉዳእኻ ክንጥንቀቕ ይግባእ። ባዕልና ብዝፈጸምናዮ ባዕልና ብዝበልናዮ ስምዒታትናን ስምዒት ናይ ካልኦት ሰባትን ክንጎድእ ፈቓደኛታት ክንከውን የብልናን። ስለዚ ክቡራት ኣሕዋተይ ንሎማዓንቲ ሒዘልኩም ዝቐረብኩ ነዚ ይመስል። ኣብ መጨረሻ ኩልኻትኩም እቶም ሳብስክራይብ ዘይገበርኩም ፕሊስ ሳብስክራይብ ግበሩ። እቶም ዝገበርኩም ከኣ ላይክ፣ ሼር፣ ኮመንትስ ብምጽሓፍ ንዕብየት እዛ ቻነል ኣበርክቶኹም ከተዕዝዙ በዚ ኣጋጣሚ እዚ ከዘኻኽረኩም ይፈቱ። ኣብ ካልእ መዓልቲ ብኻልእ ኣርእስቲ ክሳብ ንራኸብ ኣብቲ ዘዘለኹሞ ፍጹም ሰላምን ጥዕናን ዓወትን ዘለዎ ህይወት ክኾነልኩም ደጊመ ደጋጊመ ካብ ልቢ ይምነ። ቻው፣ ሰላም ቅነ።